በስመ አብ ወወልድ ወመንፈስ ቅዱስ አሃዱ አምላክ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ክቡር መልአከ ኃይል ዮሐንስ ናይ ጀርመንን ፈረንሳይን ወረዳ ሊቀ ካህናት ሓላፊ ከምኡ እውን ክቡር ቀሺ ኣንበስ ናይ ኣቡነ ኣረጋዊን ልደታን ማርያም ምሽታት ሽቱትጋርት ኣመሓዳሪ ክቡር መልአከ እመዊእ ክብሮም ናይ ቅዱስ ገብርኤል ዳርምሽታት ኣመሓዳሪ ከምኡ እውን ክቡር ቀሺ ሙሉ ናይ ኤርትራ ኦርቶዶክስ ተዋህዶ ቤተክርስቲያን ኣመሓዳሪ ክቡራን ብዙሓት ካህናት ኣለዉ ኣቦታት ኣመሓደርቲ ኣብያተ ክርስቲያናት ናይ ኤርትራ ማለት እዩ። ብዙሓት ስለ ዝኾንኩም ናብ 5-6 ዝኣኽሉ ኣቦታት ጋሻ ስለ ዝኾንኩ ሽምኩም ስለ ዘይፈለጥክዎ እዩ። ከምኡ እውን ክቡር መርጌታ ተክለወይኒ ክቡራን ክቡር ሊቀ ስዩማን ናትናኤል ሊቃውንቲ ቤተ ክርስቲያን ከምኡ እውን ዲያቆናት ምእመናት በብማዕረግኩም ልዑለ ባሕሪ እግዚአብሔር ብሰላም ብጥዕና ሓልዩ ነዛ ዕለት እዚኣ እንኳዕ ብጥዕና ኣራኸበና ኣብፅሓና ክብርን ምስጋናን ንእግዚአብሔር ኣምላኽና ይኹን። እንኳዕ ንበዓል ኣቦና ማህሌታይ ቅዱስ ያሬድ ድማ ብሰላም ብጥዕና ኣብፅሓና ኣብፅሓኩም። ሓደ ግዜ ነዚ ዝገበረ ኣምላኽ ዕልል ኢልና እግዚአብሔር ነመስግኖ። ይደንግጽክሙ ልብክሙ ልብኹም ኣይሸበር ኣይታወኽ። ናይ ዮሐንስ ወንጌል ምዕራፍ 14 ካብ ፍቕዲ 1 እዚ ሃይለ ቃል ዝተዛረቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ዝተዛረቦ ድማ ንመን እዩ? ንሰዓብቱ ንደቀ መዛሙርት ንሃዋርያት ከምኡ እውን ንኻልኦት ብንጹህ ልቢ ንዝስዕብዎ ነገር ግን ልቦንኦም ተረቢሹ ተሃዊኹ ተጨኒቑ ንዝነበረ ሰባት እዩ፣ ሰዓብቱ እዩ። ይቅርታ ኣብዚ ኣጋይሽ ኣለዉ። ኣጋይሽ ክትጋብዙ ከለኹም ኩሉ ግዜ እቲ ምግባት ፅቡቅ እዩ፣ ግን ሓደ ንግሆ 3 ሰዓት እዮም ምሳና ቀዲሶም ሰዓት እንደገና ሓዚ ድማ ኣይሰምዕዎን ዘለው። ሓደ ሰብ ኣብኣ ኮፍ ኢሉ ዘተርጉመሎም ክትገሩ እኒአኩም ብዛዓዲ ቋንቋ
ምሳይ ዲኹም ዘለኹም ትምህርቲ ኣቋሪፀ ምኽንያቱስ 2-3 ሰዓት ዝኣክል ኣብዚ ፀኒሖምስ እንደገና ከይሰምዕዎ ድማ 30 ደቂቃ 20 ደቂቃ ከቢድ እዩ ናቱ ትርጉምሎም ኣለኩም ማለት እዩ እንታይ ከም ዝተምሃርና እንታይ ከም ዝበልና አልበለዚያ እንታይ እዮም ሰሚዖም ክኸዱ ቅዳሴ እውን ዲስፕሌይ ስለ ዘይግበር ማለት እዩ እና ልብኹም ኣይተሃወኽ ዝብል እዩ ኣብ ዮሃንስ ወንጌል ምዕራፍ 14 ዘሎ ተርጉምሎም ሕዚ እውን ዝሕግዞም ሰብ የለን እዚ ሃይለ ቃል እዚ ብጣዕሚ ንዓይን ንዓኹምን በተለይ ኣብዚ ሕዚ ዘለናሉ ግዜ ዝምልከተና እዩ ሎም መዓልቲ ክልተ ዓበይቲ በዓል ኢና ነኽብር ዘለና ሓደ በዓለ መንፈስ ቅዱስ እዩ በዓለ ጰራቅሊጦስ እዩ ዓብይ በዓል ካብቶም 9 ዓበይቲ በዓላት ዝበሃሉ ናይ ጎይታና መድሓኒና ኢየሱስ ክርስቶስ ሓደ በዓለ ጰራቅሊጦስ በዓለ መንፈስ ቅዱስ እዩ እዚ ጥራሕ ዘይኮነ ዛዕለት እዚ ዓለም መዓልቲ ልደት ቤተ ክርስቲያን ትበሃል እንታይ ኢለኩም ልደት ቤተ ክርስቲያን ዝተወለደትላ ዕለት ይብልዋ ቅዱሳን ኣቦታትና ካልኣይ ድማ ናይ ኣቦና ማህሌታይ ቅድሚኡ እውን ከምኡ ዝበለ ዘይነበረ ድሕሪኡ እውን እስካዕ ሕዚ ከምኡ ዝበለ ዘይተፈጠረ ንቅድሚቱ እውን ከም ቅዱስ ያሬድ ዝበለ ይህሉ ኢልካ ዘይሕሰብ ማህሌታይ ዓብይ ኣቦና ኣክሱማዊው ሊቅ ቅዱስ ያሬድ ክልተ በዓላት እዮም ስለዚ በቲ ወንጌል መሰረት ገይርና ሕፅር ኣቢልና ክንመሃር ኢና ልብኹም ኣይተሃወኽ ዝበሎም ደቀ መዛሙርቱ ድሕሪ ትንሳኤ ጎይታና ኢየሱስ ክርስቶስ ቅዱሳን ኣቦታትና ሃዋርያት ልቦም ተሃዊኹ ነይሩ ልቦም ተረቢሹ ነይሩ ብምንታይ ኢልኹምሲ ንኢየሱስ ክርስቶስ ብዙሕ ቅድሚ መንፈስ ቅዱስ ምቕባሎም ይጠራጠርዎ ነይሮም እምነቶም ፍጹም ኣይነበረን ጉድለት ነይርዎም ህፀፅ ነይርዎም ካልኣይ ድማ ተብዓት እውን ኣይነበሩን ይፈርሑ ነይሮም ትዝክሩ ዶ ቅዱስ ጴጥሮስ ንጎይታ ኢየሱስ ክርስቶስ ክክሕዶ ከሎ ሓንቲ ሰበይቲ እንታይ ኢላቶ ንስኻሲ ካብኡ ወገን ኢኻ ትመስል ኢላቶ እንታይ እዩ ዝበለ እቲ ወንጌል ከመይ እዩ እተንቦ እንዲኹም ቅዱስ መጽሓፍ እንታይ እዩ ዝበለ ኩሉ ሰብስ እንታይ እዩ ዝበለ ኣይፈልጦን እየ ሪኢኹም ዶ ኣይፈልጦን እየ እቲ ትብልዮ ዘለኹሲ ኣይፈልጦን እየ ምክንያቱ ሪኢኹም ፈራሓት ስለ ዝነበሩ እዩ ንዕኡ ሒዞሞ እዮም ኣሲሮሞ እዮም የሳቀይዎ ኣለዉ እዮም ንዓይ እውን ከሳቀዩኒ እዩ ኢሉ ስለ ዝፈርሐ ማለት እዩ ድሕሪ ትንሳኤ እውን ከምኡ ገሊኦም ናብ ዕለታዊ መነባብሮኦም ናብቲ ናይ ቀደም ስርሖም ተበቲኖም ናብ ጦርዮደስ ባሕሪ ናብ ገሊላ ዓሳ ከስግሩ ተስፋ ቆሪፆም ልቦኖም ተረቢሹ ዝተወተኑ እዮም ገሊኦም ግን ናብ ኤማሁስ ንቀለዮጳ ንሉቃስ እውን ናብ ጥንቲ ዓዶም ናብ ካሊእ ካብ ዝተፈላለየ ቦታ ስለ ዝፀውዖም በቃ ድሕሪ ሕዚ ሞታ እዩ እሱ ነይሩ ምሳና ዘብልዓና ዘስተየና ዘንበረና ሕዚ ግን ተፈሊና ኢሎም ተስፋ ቆሪፆም ዝነበሩ እዩ ልቢ ምህዋኽ ማለት እዚ እዩ ከምኡ ስለ ዝኾነ ድሓር ክዓርግ ከሎ ኣብ ክንደይ መዓልቲ እዩ 40 መዓልቲ ን40 መዓልቲ እናምሃሮም እዩ ምስኦም እናበልዐ እናሰተየ እቲ ዝለበሶ ስጋ ካዴና ንጽይተ ንጹሃን ቅድስተ ቅዱሳን ድንግል ማርያም ትክክለኛ ናትና ናይ ደቂ ሰባት ስጋ ምዃኑ እቲ ዝተሰቀለ እቲ ዝሞተ እቲ ዝተንሰአ ድማ ንሱ እቲ ስጋ ምዃኑ
ድሕሪ ትንሣኤ እውን ምስ ሃዋርያት ምስ ደቀ መዛሙርቱ በሊዑ ሰትዩ እዩ ሰይድኹም ዘለኹም ምኽንያቱ ተስጋሲ ገዲፍዎ ኣብ መቃብር ኣይኮነን ተስዩ እዩ እንዲያውም ቅዱስ ቶማስ ንዓስቲ ኣብ ጎኒ ኢድኻ ኣእትው ረአይ ተሸንከርኽዎ ኢሉ ኣርእይዎ እዩ ድሕሪኡ ድማ ብኽብሪ በርባዓ መዓልቲ ዝዓረገሉ እዩ ድሕሪ ትንሣኤ ማለት እዩ ክዓርግ ከሎ ድማ እዚ ቃል እዚ ተስፋ ሂብዎም እዩ ኸይዱ ኣጀኹም ኣይትተሃወኹ ተስፋ ኣይትቑረፁ ኣይትረበሹ ኣይትጨነቑ ዘጸናንዕ ቅዱስ መንፈስ ክልእኸልኩም እየ ሓይሊ ክሳዕ ትለብሱ ድማ ኣበይ ጽንሑ ኣብ ኢየሩሳሌም ጽንሑ ኢሉ ን10 መዓልቲ ዝኣክል ኣብ ኢየሩሳሌም እዮም ነይሮም ማለት እዩ ንሳቶም ድማ ተን 10 መዓልቲ ብጸሎት ብተስፋ ይሕልይዎን ነይሮም ማለት እዩ ርኢኹም ኩሉ ናይ ቤተ ክርስቲያንና ምስጢር ኣሎ እዩ 10 መዓልቲ ሓልዮም ኣብ መበል 10 መዓልቲ ካብ ዝዓርግ ካብዚ ትስእ ድማ ኣብ መበል ክንደይ መዓልቲ ኣብ መበል 50 መዓልቲ መንፈስ ቅዱስ ዝወረደሎም እዩ 10 መዓልቲ እዚ ምሳሌ ንዓና እውን 10 ሕግጋት 10 ቃላት ንብለን 10 ሕግጋት ዓቂብና ሓሊና እንድሕር ተቐሚጥና እግዚአብሔር መንፈስ ቅዱስ ኩሉ ግዜ ምሳና ከም ዝኾነ ኣብ ልዕሊና እውን ከም ዝሓድር እያ ቤተ ክርስቲያንና ትምህረና ማለት እዩ ድሕሪኡ ኣብ 50 መዓልቲ ከምቲ ኣብ ግብሪ ሃዋርያት ዝተገልጸ ምዕራፍ 2 እቶም 120 ስድራ ጎይታ ዝበሃሉ መንን እዮም 12 ሃዋርያት 36 ቅዱሳት አንስት 72 ኣርድእት እዮም እዚኦም ኩሉ ግዜ ኣብ ዝወዓሎ ዝውዕሉ ኣብ ዝሓደሮ ዝሓድሩ እዮም ካልኦት ድማ ብኣሽሓት ዝኽተልዎ ነይሮም ንሳቶም ግን ንምግቢ ካብ ሕማም ዝደሓኑ ንዕለታዊ ምግቢ ኢሎም ኣምላኽነቱ ከይኣመኑ ከይተረድኡ ንግዚያዊ ነገር ዝስዕብዎ ደገፍቲ ግዚያውያን ድማ ብዙሓት ነይሮም እዮም ማለት እዩ ነገር ግን ብጸሎት ብሓደ ዝነበሩ እዚኦም እዮም እዚ እውን ኣብ ግብሪ ሃዋርያት ተገሊጹ እዩ ናይ ጎይታ ኣዶ ዝኾነት ድማ እመቤታችን ድንግል ማርያም ድማ ምስኣቶም ኣብ ማእኸሎም ኮይኖም ብጸሎት ይተግሁ ነበሩ ይብለና ብሓንቲ ልቢ ኮይኖም ኩሎም ድማ ብሓንቲ ልቢ ኮይኖም ይጽልዩ ነበሩ ይብለና ሪኦም ብሓደ ልቢ ኮይኖም ማለት ብፍቅርና ብሓደ ዓላማ ኮይኖም ማለት እዩ ይጽልዩ ስለ ዝነበሩ እግዚአብሔር መንፈስ ቅዱስ ሓዲርዎም ማለት እዩ እግዚአብሔር መንፈስ ቅዱስ ጸጉ ኣብዚሕሎም ማለት እዩ ኣብ 50 መዓልቲ እዚ ጸጋዚ ዝተዓደለሉ እዩ በሃልሃልታ ሓዊ መሲሉ ናብ እቶም ዝነበሩ ሪኢኹም ደቂ ኣንስትዮ እውን ተቐቢለን እየን ናብ 12 ሃዋርያት ጥራሕ ኣይኮነን ምሳይድኹም ዘለኹም ሪኢኹም እቶም 72 ኣርድእት እውን ተቐቢሎም እዮም እቶም 12 ሃዋርያት እውን ተቐቢሎም እዮም እዚ ድማ ኣብ ትንቢተ ኢዩኤል ብትንቢት ዝተነግረ እዩ ሰውጥ መንፈስየ ዲበ ኩሉ ዘስጋ መንፈሰይ ኣብ ስጋ ዝለበሰ ኣብ ደቂ ተባዕትዮ ኣብ ደቂ ኣንስትዮ ክሕድር እየ ብዝበሎ ትንቢት ማለት እዩ ዝተነግረ ተፈጺሙ ማለት እዩ ስለዚ ጰራቅሊጦስ ማለት ትርጉሙ እንታይ ማለት እዩ እስቲ ደቂ ኣንስትዮ ጰራቅሊጦስ ማለት መንፈስ ቅዱስ እንታይ ኢና ንብሎ ማለት እዩ ቤተ ክርስቲያንና መመለስክን ነይርክን ግን ምሸለብኽክን ነይረ ጰራቅሊጦስ ማለት መንፈስ ጽድቂ ወይ ህይወት መንጽሂ ናዛዚ ዘጸናንዕ ዘረጋግዕ ኣካላዊ ህይወት ዘለዎ ማለት እዩ እዚ ድማ ኣብ ልዕሊ ሃዋርያት ወሪዱ ንኹሎም ጸጋ መንፈስ ቅዱስ ዓዲልዎም ንምሕፃር ዝኣክል
መንፈስ ቅዱስ ከወርደሎም ከሎ ብሰብዓን ሓደን ቋንቋታት እዮም ተዘራርቡ ክንደይ ዘልኹኩም 71 ርኢኹም ተንደቅ ንስትዮ ይዛረባ ተንደቅ ተባዕትዮ ይዛረቡ ኩሎም ይዛረቡ መንፈስ ቅዱስ ንኹሉ ይዓድልዎም ግን ካብኣቶም ንምምሃር ቅዱስ መጽሓፍ ከም ዝነገረና ግን ቶም ሐዋርያት እዮም ቅዱስ ጴጥሮስ ድማ ሽዑኡ ተልዒሉ በዝኹሉ በሓደ ቋንቋ ይዛረብ ነገር ግን ኩሎም ይሰምዕዎ ካብ ግሪክ ካብ አክሱም ካብ ዝተፈላለዩ ቦታታት ካብ ሮም ካብ ማእኸላይ ምብራቅ ጠቕላላ ሃገራት ካብ ቱርክ ካብ እስያ ካብ ገላትያ ካብ ተፈላለዩ ቦታ ዝተኣከቡ ካብ ተፈላለዩ ሃገራት ዝተኣከቡ ኣብኡ ዝነበሩ ኩሎም በቲ ቋንቋኦም ይሰምዕዎ ነይሮም ማለት እዩ መን ቅዱስ ጴጥሮስ ማለት እዩ ሕዚ እሱ ብሓንቲ ቋንቋ ይዛረብ ንሳቶም ግን ብምንታይ ይሰምዕዎ ማለት እዩ በብቋንቋኦም ይሰምዕዎ ማለት እዩ ራዩ ስለዚ እዚ ኩሉ ቋንቋ ተገሊጽሎም ቅዱስ ጴጥሮስ ድማ ክዛረብ ከሎ ራዩሞ ዘላግጹ ሰባት ነይሮም እንደገና ድማ ዝኣመኑሉ ዝተቀበሉ ሰባት ነይሮም ቶም ዘላግጹ ዝነበሩ መን እዮም እቶም ንጎይታ ዝሰቀልዎ ክልወጡ ዘይኽእሉ ትመጻሕፍት እናፈለጡ ትናይቲ መጻሕፍት እናንበቡ ዝተምሃሩ ጻሕፍት ፈሪሳውያን ራዩ ዘይልወጡ ከም አይሎም ዝኹሉ ንጎይታ አሳዲዶም ሰቂሎም እንደገና ድማ ንሐዋርያት እውን የሳድድዎም እዮም ነይሮም እስካዕ መወዳእታ ታይሎሞም ታዮም ዝበልዎም ርኢኹም ዶ ኣብቲ ቅዱስ መጽሓፍ ተንብቦ ከለኹም እዚኦም ሲ መን እዮም እዚኦም ናይ ገሊላ ሰባት ዳ ኣይኮኑን እዮም እዚኦም ንፈልጦም እንዲና ብዙሕ ግዜ ይከብር ነብይ በሃገሩ ወፈድፋደ ሰብ በሃባ አዝማዲሁ ነብይ ሲ ኣብ ዓዱ ኣይኽበርን እዩ ብዝገደደ ድማ በአዝማዱ ኣይኽበርን እዩ ይንዕቆዎ ይብል ገሊላውያን ዝበልዎም ገሊላ ብጣዕሚ ዝተነዓቀ ቦታ እዩ ናዝሬት እውን ከም ትፈልጥዎ ከምኡ ሰራሕተኛታት ብዙሕ ሃፍቲ ዘይብሎም ዝነብሩሉ ቦታ እዩ ድሓር ድማ ርኢኹም እዚ እኮ እንታይ ማለት እዩ በዚ ዘመንናኮ እቲ ዝዛረብዎ ዘለው ከየድንቁሲ ርኢሞ ሕዝዋ ከመይ ኢሎም እዮም ብዙ ቋንቋ ዝዛረቡ ዘለው ኢልኻ ዲኻ ተድንቕ ዝግብኣካስ ወይስ መን እዮም እዚኦም ናይ ገሊላ ሰባት እንዲዮም ንፈልጦም እንዲና ናብነት ብዘመንናኮ ዘረኝነት ወይ ከባቢያውነት ዝበሃል እኮ እዚ እኮ እዩ ርኢዩ ሕዚ ደቂ ሓደ ዓዲ እዮም ገሊላ ሰሜን እስራኤል እዩ ንቤተልሔም ድማ ደቡብ እዩ ከም ትፈልጥዎ ማለት እዩ ሕዚ ታዮም ዝልዎም ዘለው እዚ ናይ ገሊላ አውራጃ እዚኦም ናይ ሓደ ሰባት እንዲዮም ሐዋርያት ካብ ኩሉ ይጽውዖም ቶም መብዛሕትኦም ግን ብፍላይ ቅዱስ ጴጥሮስ ስለ ዝኾነ ዝተዛረበ ሽዑ ዝምሃረ ንዑ ንምትንካፍ ማለት እዩ ርኢኹም እዚ ጥራሕ ኣይኮነን ድሓር ድማ እንታይ ኢሎሞም ገና ንጉሆ እዩ እቲ መንፈስ ቅዱስ ዝወረደሎም ግን እንታይ ኢሎሞም እዚኦም ሲ ጠጅ ሰትዮም ሰኺሮም እዮም ዝኾንዎ ኣብ መስተ ሓዲሮም እዮም ኢሎሞም ገና ቡን ሰብ ንጉሆ ድማ ኣይሰክርን እዩ ወይም ጨሪሱ ዝዓበደ እንተዘይኮይኑ ዋላ አቤት ማሃገር ዋላ ብዛዓድሲ ንጉሆ ደዳ መስተ ይኽፈት እዩ خفت دي مالتي نقول ساعات شمونته بس عادي يزولكم زلهم ساعات شمونته ساعات شعنتسي عدام است زت سوريهم تفلتوا أوزي أو جرمن فرانكفورت وعملس ليبا بزح يساتيو مشاتي الستة تقاقي دي أقام مشاتي مثلا ندعي أنا من أهلواتي نقول يسات كوفي لما كانوا نقول جمر مستي أي ستين وا عدنا دما نقول هاي ستين جنا كوجح كله تحاسي خاص ناقرصي خات خير نبر نادام استعيد خدينا ريهم دقن تايلمهم سخيرهم يوم أو زهون عدي في الله يقدم وين تجي ستيوم سخيرهم يوم نبر نهيت عنا أيقونني لمو نزي مقبال كوي ريهم ده عرقن سلست الشح سبات بحنتي سكت أمينهم تطمئن مال بحنت ساعات مال كندي أزور حكم سلست الشح بمن تمرتي بناي قدس بيتروس تمرتي منفس قدس زحادو رسب سبي ملس ريهم سبي أمن
سبنا بيت خرسيان يمس امبر سب ايبتنن يو لومي بخندي ابوتات بخندي ممهران استي لومي حزي انقع 3000 حسي تزامنون بحانتي ነገር ንብትኖ ለና ተጋገዲ بحاده حزي አውዝ ሰሙን ዚሲ ክንደይ ሰብ ጠፊእና ተይለሁም ስቆጥሩውን ይውል ክንደይ ሰብ ካብ ቤተ ክርስቲያን ርሒቁ ክንደይ ሰብ ልቡ ተሃዊኹ ክንደይ ሰብ ልቡ ተሰይሩ ክንደይ ሰብ ቤተ ክርስቲያን ከም ጸልዓ ኮይኑ ክንደይ ሰብ ዚድዩ ሃይማኖትና ከም ዝብል ኮይኑ ብናትና ስራሕ እንተይልናሲ ብጣዕም ብዙሕ እዩ ካብ ላዕሊ ጀሚሩ እስካዕ ታሕቲ ዝብል ዘሎ ግዴታ ብቃል መምሃር ዘይኮነሲ ብህይወትና እውን ክንምህር ይዘለና ሕዚ ንዓኹምን ይምልከት እዩ ማለት እዩ ንኹላትን ኣይ ዝምልከት ንስኹም እውንሲ ንዓኹም ርእያ ናብ ቅዱስ ቁርባን ትቆርብ ንዓኹም ርእዩ ናብ ቤተ ክርስቲያን ዝመጽእ ንዓኹም ርእዩ መንፈሳዊ ህይወቱ ዝዕቢ ዝስሕብ ሰብ ድዩስ ወይስ ዋ ኢሉ ብናትና ቃል ብናትና ነገር ካብ ቤተ ክርስቲያን ዝጠፍእ ይበዝሕ እንድሕር ኢልና ዘክርዎ እሞ ሕሰብዎ ቤተ ክርስቲያን ሲ ክንደይ ሰብ ኣለዋ ክንደይ ኣሽሓት ኣለዋ ግን ኣበይ ኣለዉ ኣይትፈልጦምን እያ ምክንያቱ ኣስተምህሮና ኣካይዳና ብመንፈሳዊ ህይወት ዝተቃነየ ስለ ዘይኮነ ማለት እዩ ቅዱስ ጴጥሮስ ከማና ሰብ እዩ ኣገልጋሊ ኣምላኽ እዩ ሐዋርያ እዩ ሕዚ እውን እግዚአብሔር ስልጣኑ ናብ ቦታት ሂቡ እዩ ንካህናት ሂቡ እዩ ንመምህራን ሂቡ እዩ ካብ ላዕሊ ጀሚሩ እስካዕ ታሕቲ ማለት እዩ ነገር ግን እንኳዕ 3000 ብሓደ ሰዓት بحد عامت وين 3000 زي امنه حز امن الله دو سمعون تفلط كم تزول خويو تزامنه وين يطفى الله نزي كل ነገር ንምንታይ ከምዚ ዝኾነ ልቦም ንጹህ ስለዝነበረ ማለት እዩ ልቦም ሓደ ስለዝነበረ ማለት እዩ መንፈስ ቅዱስ ስለዝሓደረሎም ማለት እዩ ልብኻ እንድሕር ተኸፋፊሉ ናይ ሓሳብ ኩሉ ማእኸል መን እዩ ልብ እዩ أنا دم بعلم ما يكون كن جن أي مراخان لبخان تعمي complicated يو تحلالك توسع سبعيو ندحر لبخا تفولت ليهم نمايكرو سكند لبنا تطو كم زيتون تفولت ده تفولت سكند ما وقع تطو تيلا مويتو مالتي حدث ساقي أنا يلبي ترتا تطو ندحر لا مويتو مالتي لبي نايخلو ما أخلي لبن دحر تخافيلو حسام دحر تخافيلو حد عين السرح كتسرح يتخيلني هذه منفس أو بوتا أبيت كريستيانسي ربيت مقدس بحقي حدا لبي زلنا كندينتنا أو حدا منفساوي تقام institution تقام حدا لبي زلو كندي حدا سبك أقوى لب زلوه هندي كم قول على جميرو ولا حدا قدوس ينودسي حدا لبين دحر زيولنا سرحنا كل بعد يدخل مالتي سلازي قدوس باولوس انتايبل نحنا قل ناي كريستوس لبي مسانا الله ريكم ده ناي كريستوس لبي مسانا ايولا قداماي قرنطس معراف كلته فقد 10 شدشته استحانت غزيولوا نحنا قل ولو ناي كريستوس لبي مسانا الله ريو مساي الله مساخم الله مساخ الله مساخي الله ناي كريستوس لبي ناي كريستوس لبي ندحر حالينا دما ناي كريستوس لبي غفاعي ايكونن تقيامون ايكونن بدل زقصرون ايكونن ناي كريستوس لبي تعبيتኛ አይኮነን ሸንጋሉውን አይኮነን በአፉ እናሰሐቀ ጉድጓድ ዝፍሕረልካ አይኮነን تعبيتኛውን አይኮነን አድመኛውን አይኮነን ምስገሌ አይትጸጋዕ ንገሌ አይትቅረቦ እገሌ እኮ ከምዚ እዩ እናበለ ሰብ
ዘሳድድ ኣይኮነን ናይ ክርስቶስ ልቢ ናይ ክርስቶስ ልቢ ዘረኛ ኣይኮነን ብከባቢውን ዝክለል ኣይኮነን ዓርሱ ዝፈትውን ኣይኮነን ብፃዩ ከም ባዕሉ ገይሩ ዝርኢ እምበር ስለዚ ናይ ክርስቶስ ልብሲ ሕዚ ምሳና ኣሎ ዶ ትብል ቅዱስ ጳውሎስ ዝብለና ኣሎ ናይ ክርስቶስ ልቢ ምሳና ኣሎ ዶ እስቲ ኩላትና ነስተውዕል ሰብዓን ሓደን ቋንቋ ዝተገለጸሉ ቋንቋ ብመሰረቱ ሓደ ክነስተውዕሎ ዘለና ቋንቋ ጽቡቕ ነገር እዩ ዋላ እኳ ኣመጻጽኡ ንሕማቕ እውን ነገር ኣብ ባቢሎን ዝተጀመረ ሓደ ቋንቋ ዝነበሮም ብስንኪ እቲ ዝሃንጽዎ ዝነበሩ ናይ ባቢሎን ግንቢ ንኽፉ ዓላማ ማለት እዩ ንጽቡቕ ዓላማ ፎቕ ምስራሕ ክፉ ኣይኮነን ተዓላማ እዩ እቲ ዝተለዓሉ ዓላማ ግን እኩይ ስለ ዝነበረ ብቋንቋ እዩ ዝደበላለቆም ዝኸፋፈሎም ማለት እዩ ቋንቋ ብመሰረቱ ባህሊ ቀለም ኣለባብሳ እዚ ኩሉ በቤተ ክርስቲያንና ጸጋ እዩ ምሳይድኩም ዘለኹም ሪኹም ጸጋ እዩ ምክንያቱ ናይ መንፈስ ቅዱስ እዩ ትግርኛ አምሓርኛ ኦሮምኛ ግሪክኛ ዕብራይስጥ ጀርመንኛ እዚ ኩሉ ሲ ሃፍቲ እዩ ሕዚ ቋንቋ ምፍላጥ ሓጢያት ኣይኮነን ብጣዕሚ ግን ዝገርመኩም አንሕና ከም ሓበሻ ግን ሕዚ ጀርመንኛ ብዝዓዲ መፅኡ የጽንዕ ቋንቋ ወደ የጽንዕ ዳ የጽንዕን ኣይተጽንዕ እንዲሁም አው ኣብ እንግሊዝ ዘሎ ድማ እንግሊዝኛ የጽንዕ ኣብ ፈረንሳይ ዘሎ ፈረንሳይ የጽንዕ ወደ ኣብ ዓዲ ግን እቲ ቋንቋ ንጽቡቕ ነገር ኣይንጥቀመሉን ንኽብሎ ቋንቋ ኳስ ትኽልዎ ቋንቋ ይጽየፍ ትግርኛ ኮን ይኽእል አምሓርኛ ኮን ኦሮሞ ኮን ተጋገደ ሪኹም ተሓሳስባና ክኒ እቲ ቋንቋ ስታገር እስ ቋንቋ ይኾነን ሽግሩ እቲ ቋንቋ ዘይኾነሲ እቲ ቋንቋ ጸጋ መንፈስ ቅዱስ እዩ ከምቲ ንጽቡቕ ነገርስ እንጥቀመሉ ንኽእል ኢና ማለት እዩ ብክርስትና እዙይ ናይ ሰነፋት ኣተሓሳስባ እዩ እዙይ ድማ ብጣዕሚ ዘጸይፍ ሓሳብ እዩ እግዚአብሔር አምላኽነቱ ብዓረብኛ አመስገንካዮ ብትግርኛ አመስገንካዮ ዝቕየር ኣይኮነን ንሱ ድማ ቋንቋ ዘይሰምዕ አምላክ ኣይኮነን ናይ ቋንቋ ኩሉ ፈጣሪ አምላኽ እዩ ተዋህና ልብኻ ይምበር ብኸመይ ዓይነት ቋንቋ ተመስግኖ ዘገድሶ አምላኽ ኣይኮነን ስለዚ መንፈስ ቅዱስ ዝሓደረ ሰብ ካብዚ ኩሉ ይወፅእ ካብ ዘርኢ ይወፅእ ካብ መንደር ይወፅእ ካብ ከባቢነት ይወፅእ ካብ ኣድማ ይወፅእ ካብ ትዕቢት ይወፅእ ካብ ሓሰት ይወፅእ ከዳዕ ካብ ምዃን ይድሕን ካብ ሽንገላ ይድሕን ካብ ቂም ይድሕን ካብዚ ኩሉ ነገር ይድሕን መንፈስ ቅዱስ ዝሓደረ ሰብ ድማ ልቡ ኣይርበሽን ንጹህ እዩ ምክንያቱ እዚኦም ስለ ዘለው ንልቢ ዝርብሽዎ እዚኦም እዮም ብመሰረቱ ሪኹም እዚኦም ናይ ልቢ ሕማም እዮም ተንክፉእ ስራሕቲ ማለት እዩ ሎሚ አንሕና ከታይ ይርብሸና ኣሎ ልብና ኣነ ንስኹምንሲ ልብና ዝርብሸና ክንደይ ንቆፅሮ ዶ ሕዚ ንኽእል ዶ ንውድኦ ዶ ኣይንቆፅሮን ብጥዕና ሲኖም ልቦም ዝተረበሸ ኣሎ ህይወት ከቢዳቶም ልቦም ዝተረበሸ ኣለው بطورنت لبوم تربشلو سلام بمسآن لبوم تربشلو سبات خدي عموم لبوم تربشلو سبات عاوز خدو نا تختلو بنجر لبوم تربشلو بوزح من قدي لبوم تربشو سبات نرينا حزون مالتي نزي من يزحكمو منفس قدوس يزحكمو بحاوي أمثال زورد منفس قدوسي ريخو حاو دما بزح طغمي علوو هذا حاو زي وقع صبحسي اديتات خندي معالتي صنح ها دحر زي بسلسي قلت معالتي صنح
صنح دي أيصنهن سويلو جنفل اندحر حاوي بدم ببسيلا جن انتهي تخون صنح يا تعنا يا بزح بكتيريا زلو زقتلي أو لبنا زلوون ريخم حماق نجر زقتل يتي بحاوي أمثال زوردة منفس قدوسي مالتي سلازي بحاوي مثلي زوردة له حاوي حيالي نا بزيو هاريات دما أيمرهم هسانا سلازنورو بزحون زصقموم نجر سلازنوره لبونهم جنا زي قنع سلازنوره بزي بمنفس قدوس يوم زتهانصو مالتي حاوي اتا مغبي بدنب غيرها اندحر سيلكايا طعم تتخون يلناينا منفس قدوس زحدر سو دما هيوتو طعم يزخون ززارو طعم يخون نسب زتناغرو طعم يخون غصو طعم يخون ريخم صواي طعم يخون وا غليساتا صواي طعم يبحال لي غليسي صواياس كميز بلت ورقيا طعمتيا ايبالن وا طعمتو كاز بال شمالو بعلو ريهم ازي مالت دما فقر يحادرو تحتنا يحادرو مالتيو طعوم ندحر خوين دما نز مرر عالم يطعمو مالتيو مرر تسواتون يطعمو مي بايزو ريهم حزكو خلاتنا مريرنا يتصقم انزل خنياتهم نسخهم سي عالم ጨው ይኹም ኢሉ ዳ ያለን ቅዱስ ወንጌል ጨው ድማ ምግቢ ዘጥዕሞ እንታይ እዩ ጨው እዩ አልጫ እንድሕር ኮይኑ ግን ማንም አይበልዖን بحمام مخنيات انتزي خوي مالتي سلازي بزي مخنيات ايو نحناون منفس قدوس اندحر حديرنا اتناي منفس قدوس فرئنا نقبر او غلاطيا معراف حامشت انتاي يبل كمزي يبلكم علخو بمنفس نورو مبر ناي سغا فقاد ايتفصمو اتي سغا زفوتو منفس ايفوتون يو اتي منفس زفوتو دما سغا ايفوتوم يو زيون كلتيوم عرسهم زصاوو يوم مالتي ريخم حزي مصامن مولعن كو تقرانتيو ايخون انديو مصوم تولو እንደገና ድማ እንታይ ብለው ስጋ እንታይ ይብል ብላዕ ዲያቆን ሊላ ብላዕ ይዝብል فتوو يبل منفس قدوس سغا دما انتا يبل صلاي تقراني ناي منفس قدوس فرز تبحال دما حدا كابتي لو معالتي نخورو زلنا قدوس ابونا قدوس ياريد حدا تايو تعغستي فقري سلام እና ወለ ዝርዝርሞ ዝማሬ እንታይ ዘወልኹኩም ስወሉ ዝማሬ መዝሙር ማለት ነው ምስጋና ማለት እዩ እዚ ናይ ምንታይ ፍረ እዩ ናይ መንፈስ ቅዱስ ፍረ እዩ ናይ መንፈስ ቅዱስ ፍረ ይኹም ናይ ስጋ ፍረ ድማ እንታይ እዩ ሓሜት ጽልኢ ጓይላ እዚ ዝመሳሰሉ ነገራት ቅንዓት ህልኽ አድመኝነት ትዕቢት አነ ዘወልዎ ይሁን እዚ ብሙሉኡ ናይ ስጋ ስራሕ እዩ ማለት እዩ ተቃራኒ ረይዎ ናይዚ ተቃራኒ ማለት ስለዚ ቅዱስ አቦና ማለታይ ቅዱስ ያሬድ ረይዎ አብዚ ደረጃ እዚ ንክበጽሕ 7 ዓመት እዩ ዝደኸመ ክንደይ ዘወልኹም ሸውዓተ ተስፋ ይተቆረጹ አንሕና ኩዕዝ ብ7 ወርሒና ተስፋ ንቆረጽ ናይሎም ሰባት ጸገም ረ 7 መዓልቲ حق يود ريهم ده 7 መዓልቲ ውን ትዕግስቲ የብልናን አቦና ቅዱስ ያሬድ ግን ክንደይ ጸኒሑ 7 ዓመት ኣብዚ ሕዝ ፍቃድ ንምርኻብ ክንደይ ዓመት ጸንሑ ግን ነማርር ዶ አይተማሩን 2 ዓመት አይተማሩን 3 ዓመት አይነማርን 5 ዓመት አይነማርን 7 ዓመት ረይዎሞ ፍሒት ከየለሲ እታሁ እኳ فلت اي قال ها هو هي ها هي 7 ዓመት كل دله بحق ينغركم الله እግዚአብሔር ግን ምክንያት አለው
ዝድንጉይ እግዚአብሔር ግን ምክንያት አለው ድሓር ግን መጨረሻ አኩ ጌዲዮን እዩ ዝምህሮ ነይሩ ኣብ አክሱም እንታይ ልዎ ገበዝ ናይ አክሱም እዩ መምህር እዩ አይ በቃ ስኻሲ ድሕር ሕዝስ ተስፋ ይልካል ስለዚ በቃ ኸይድ ሓሪስካ ምብላዕ ይሕሸክ ኢሉ ኣባሪርዎ ማለት ከይዱ ማይኪራህ ትበሃል ድሕር ፈሊጥኹማ ኣብኣ ምስ ኸደ ድማ ኣኮፍ ኢሉ ሪኢኹም ብስነ ፍጥረት ትመሃር ትኽእል ኢኻ ካብ ኣትክልቲ ትመሃር ትኽእል ኢኻ ካብ እንስሳ ትመሃር ትኽእል ኢኻ ብዙሕ ነገር ዝምህረና ኣሎ ኣነ ብዙሕ ግዜ ዓባይ ምስጢር ዘይነስተውዕላ ደርሆሲ ዓብይ መምህር እዩ ኣብ ዓድና ግን ኣይነስተውዕለን ትዝክርዎ ደርሆ እንታይ ኣለዎ ትምህርቲ ሰዓት ሸዓንተ ቤተ ክርስቲያን መን ይዝቕስቕሰና ደርሆ ኮይ ቀደም እኮ ኣላርም የለን እስኹማ ኣላርም እናበላዕና ጢን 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 ደርሆ ነቁ ይበሃል ካብ ቤተ ክርስቲያን ንኸይድ ወለድና ወደ ኩሉ ጊዜ ሰዓቱ ይሕልፍ ዶ ኣይገርመኩምን ድቃሲ በቃ ደቂሱ ኢልካ እኮ ሰዓት እኮ ኣይሕልፍን እኮ ደርሆ ርኢሞ ምስጋና እኮ እዩ ባዕሉ ጸሎት እኮ እዩ ኣንሕና ይኸው ንቅዳሴ ቦታ ስለ ዘይንህቦ ይረፍደና ደቂስና ንኣምልኮ ደቂስና ይረፍደና ንመንፈሳዊ ነገር ትግሃት ከም ደርሆ እኮ ኣይብልናን ንዕቆ ስለዚ ቅዱስ ያሬድ ድማ ካብ ፃፀይ ተማሂሩ ብጣዕሚ ታዝናኣሰት ያሬዋ ናወደቀት እናተልዓለት ክንደይ ግዜ ኣፍታኦም ክንደይ ግዜ ትነገሩኒ 7 ግዜ ድሓር ኣብ 7ይቲ ግን ወፂኣስ እቲ ፍረ ናይ ኦም ፍረስ እናበልዐት ሪእዋ ኣኮኮኮ ለካ ኣነ እውን ሲ ንምንታይ ብ7 ዓመት ተስፋ ዝቆርጽ ኣነ እውን ከምዚ እንድሕር ኸይደሲ ክወፃ ይኽእል እየ ኢሉ ተመሊሱ ኸይሉ ጌዲዮን ድማ ተመሊስካ መፂኻ ኢሉ እወ ኣቦይ ተመሊሰ መፂኦ መምህረ ኢልዎ በልሽ ዝተበቃ እንትን ኢሉ ብሓንቲ መዓልቲ ብሉያት ሓዲሳት ይድጓ ዜማ እዝል ግእዝ ኣራራይ ዝበሃል ናይ ገነት ኣዕዋፍ እየን ዝምሃርኦ ኣብ ጽዮን ኣፍታ መረበታ ኮይኑ ንእግዚአብሔር አብ ንእግዚአብሔር ወልድ ንእግዚአብሔር መንፈስ ቅዱስ ዓለም ንዝፈጠረ ኣምላኽ ንጽዮን እውን ዝባረኻ ታወተ ጽዮን እውን ንሙሴ ዝሃቦ እግዚአብሔር አመስጊኑ ብዜማ ንመጀመርያ ጊዜ ዝደረሰ አቦና ቅዱስ ያሬድ ዝኹሉ ምስጢራት ናይ ቅኔ ምስጢር ናይ ዜማ ምስጢር ናይ ብሉያት ምስጢር ናይ ሐዲሳት ምስጢር ዝተገለጸሉ ሪኹም ቅድሚኡ እውን ከምኡ ዘየለ ድሕሪኡ እውን ዘየለ ንቅድሚቱ እውን ከምኡ ይህሉ ኢልካ ዘይተሓስቦ አቦና ቅዱስ ያሬድ ንዑ ዝገለጸ መንፈስ ቅዱስ ንዓና እውን ይግለጸልና استعلي لهم እግዚአብሔር አመስግኑ አምላኽና እግዚአብሔር ስለዚህ ሪኹም ዶ አስተውዕልዎሞ መዝሙር ናይ መንፈስ ቅዱስ እዩ መንፈስ ቅዱስ ሓደረ ሰው ይክዝምር ዝኽእል መንፈስ ቅዱስ ሓደሮም አቦታት ሊቃውንት እዮም ሙሉእ ለይቲ ናይ ቅዱስ ያሬድ ዜማ እናመስገኑ ዝሓደሩ ዘክርዎሞ ኣብዚ ትዝምርኦ ዘለኽን እውን እዚ ሊቃውንት ዝዝምርዎም ብዘይ መዝሙርሲ ሙሉእ ለይትና ንመናድም ሓደርና ነርና تذكروا له نانو خاصو إلخا مولو ليتي سيحدر له يتعم دخا 3 ساعات مولو إلخا نان مبنازي يتعم له بزي زيما بزي ناي قدس ياريد كمي عين السقا كمي عين هافتي كم زهبنا እግዚአብሔር بحقي ولا فرنج ولا علمكم بتعم يوم زدنا نقول تحيو كمي هم تزمر يوم زي أبونا قدس ياريد تقلصلو صنعاتي እግዚአብሔር دونغيون سرح كم سر استفلالي عود سرحنا او تمهرت كخون يخلي او سرح كخون يخلي او هيوت كخون يخلي او حدار كخون يخلي استفلالي بوتا እግዚአብሔር ولا يدونغي ግን سروح يسرحي نعنا زتقم ነገር እንድሕር ኮይኑ እግዚአብሔር كل ጊዜ ይገብሮ ይሰርحي ማለት ስለዚህ ለማዓልቲ በሐቂ ግን ቅዱስ ያሬድ ከምቲ ዝግባእ ዘይተነገረሉ ከምቲ ዝግባእ ታሪኹ ዘይተፈለጠሉ ንስኹም ድማ ኣብዚ ኣብ ስደት ኣብ መከራ ድማ ረአይሞ ኣብ ዓዱ እኳ ብዙሕ ታወት ውሑዳት እዮም ብጣዕሚ ናይ ቅዱስ ያሬድ ቤተ ክርስቲያን ማለት እዩ ሕዚ ኣብዚ ኣምፂኹም ድማ
አንሕና እውን ኩላትና በረከት ክንረክብ ስለዝገበርኹምና ክብርን ምስጋናን ንእግዚአብሔር አምላኽና ይኹን። ንዓኹምን እግዚአብሔር ይባርከልና ይቀድሰልና። ስለዚ ብሓቂ ልቡናና ክርበሽ የብሉን። ልቦንኦም ብዕድሚኦም ዝርበሽ ሰባት ብዙሓት እዩ። በቃ ሪገ ግዲ እየ ሰይበ ግዲ እየ ኢሎም ኢለን ዝርበሹ ብዙሓት እዮም። እዚ ተፈጥሮ እዩ ክንቅበሎ ኣለና። ዋ ከመይ ድያ ሓደ ሓደ ሰባት እኮ ኣነሲ ዝገርመኩም ገጢምኒ እዩ ብሓቂ ፃዕዳ ዝነበረ ርእሶም ፀሊም ዋ ከመይ እዩ ነገር ኢለ ማለት እዩ። ድሓር ለካስ ፃዕዳ እውን ዘፀልም ኣሎ እዩ ኬሚካል። ግን ዝገርመኩም ብሓቂ ማለት እዩ ርእስኻ ግን ውሽጡ ግን ከምዘይ ኣረግኻ ከምዘይ ኣረግኺ ከምዘይ ኣረግና ግን ውሽጥና ግን ይኣምን ዶ? ስንገሩኒ ውሽጥና ይሕጎስ ዶ? ኣይሕጎስን። ዘየለ ምክንያቱ ናይ ላዕሊ እያ ሪኹም ዶ? ውሽጥና ግን ሸምጊልካ ኢኻ እዩ ዝብለና ስቲል ኣሪግካ ኢኻ ትምእራግ እንድሕር ዘይተቐቢልናዮ ፅኡልና ኢና ንሳቐ ዘለና ማለት ትላዕሊ ንሰብ እዩ ንሰብ ንዝርዮ ሰብ ኣታ ዳሕና ይገለ ዳሕና እያ ዘላ ወዲ ውሽጥና ግን ኣሪገ እኮ እየ ማለት ግን ኣይንገድፍን። ሪኹም ዶ? መንፈስ ቅዱስ ዝሓደሮ ሰብ እንተኮይኑ ግን በዚ ኣይርበሽን። ምክንያቱ ናብ ጎይታ እየ ዝኸይድ ምእራግ ድማ ባህርያው እዩ ናይ ሰብ ተፈጥሮ እዩ እግዚአብሔር ከምኡ ገይሩ ይፈጢርኒ ኢሉ ኩሉ ብፀጋ እዩ ዝቕበሎ። ሕማም እኳ ብፀጋ እዩ ዝቕበሎ። ዝገርመኩ ኣምላከይ ንዓይ በዚ ክምህረኒ ናብኡ ከቕርበኒ ናብ ቅዱስ ቁርባን ክምልሰኒ ስለ ዝደለየ ኢሉ ብፀጋ እዩ ዝቕበሎ። ሎሚ ግን ብዙሕ ብሃብቶም እውን ዝርበሹ ልቦም ብዙሓት እዮም። ብምስኣነ ይኮነን ዝብለኩም ዘለኹ ብምርካቦም ዝርበሹ እዮም ዝበዝሑ ብሓቂ። ሕዚ ንስኹም ሲ ኣብ ዓዲ እናሃለኹም ዶ ሕጉሳት ነይርኹም? ሓቂ ንገሩና ወይስ ኣብዚ ምስ መጻእኹም ኢኹም ሕጉሳት? እስቲ ሓቂ ንገሩኒ ራዩ ጌጋ ድያ እዚኣ? ኣብ ዓዲ እናሃለና ሲ ከመይ ዓይነት ሕጉሳት ነይርና? ዋ ኣብዚ ዳ ዝብላዕ ኣይተሰኣነ መንግስቲ እውን ኮይኑ ንብረካ ዝስተ ኣይተሰኣነ ንምንታይ ዳ ኣይና ኣብዚ ንህወኽ ዘለና? ቅርሺ እውን ኣይሰኣናን ንትራንስፖርት ኣይሰኣናን ዘክርዎ እሞ ረይሞ ንምንታይ ዳ ልቦናና ዝህወኽ ዘሎ? ምክንያቱ ሃፍቲ ብምርካብ ኣይኮነን ሓጎስ ደስታ ዝመፅእ ሰላም ዝመፅእ እግዚአብሔር ኣብ ልቦናኻ ክሓድር ከሎ እዩ እምበር ልቦናኻ መንፈስ ቅዱስ እንተዘይሓዲርዎ ሃፍቲ ክሕጉሰካ ኣይኽእልን። ሓዳር እውን ክሕጉሰካ ኣይኽእልን። እንዲያውም ናይ እግሪ እሳት ሓው ኮይኑ የንገብግበካ። ሓጎስ ደስታ ዝመፅእ ብምርካብ ኣይኮነን። ኣብ ዝረኸበ ሰብ ቁፅሪ ልክዕ ጨው ከም ዝበዝሖ ምግቢ ከም ዝበልዖ እዩ ቃፅሎ። ኣስተውዕልዎም ሰባት እንዲያውም ካብ እግዚአብሔር እውን ይርሕቑ እዮም። ስለዚ መንፈስ ቅዱስ ዘይሓደሮም ሰብ ንምንታይ እዮም ሰብኣይን ሰበይትን ዝፃልኡ? በሉ ንገሩን ንምንታይ እዮም ዝፃልኡ? መንፈስ ቅዱስ ስለ ዘይሓደሮም። ንምንታይ ሰብ ዝፀርፍ? መንፈስ ቅዱስ ዝሓደረ ሰብ ይፀርፍ ዶ? ሰብ ዋላ ኣቦ ይኹን ዋላ ሽማግለ ይኹን ዋላ ወጣት ይኹን ሲ መንፈስ ቅዱስ ዝሓደረ ሰብ ሲ ሰብ ይፀርፍ ዶ? እስቲ እዚኣ መልስ። ፀርፊ እያ ናይ መን ይፀርፊ? ናይ ሰይጣን እዩ። ሪኢኹም ዶ? ፅልኢ ናይ መን እዩ? መልሱለይ። ናይ ሰይጣን እዩ። ርኢ ዶ? ትዕቢት ናይ መን እዩ? ሕዚ መንፈሳዊ ሰብ ቅዱሳን ቅዱስ ያሬድ ኣብ ገድሎም ክተንቡ ከለኹም ሲ ኣነ ፈላጥ እየ ኩሉ ነገር ይፈልጥ እየ ይብሉ ዶ? ኣሎ ኣንቢብኹም ዶ? ንገሩኒ። ኣንቢብኹም ኣብ ናይ ቅዱሳን ገድሊ ሓደ ጻድቅ ቅዱስ ከሐዋርያ ጀሚሩ ኣነ ፈላጥ እየ ኣይብልን እዩ። እንድሕር ኣነ ፈላጥ እየ ኢሉማ እዚማ በቃ ስጋዊ ኣይብልን። ስለዚ ኣብ ቤተ ክርስቲያን ንምንታይ ፅልኢ ይበዝሕ? ኣብ መንጎ ካህናት ንምንታይ ፅልኢ ይበዝሕ? ኣብ መንጎ ምእመናን ንምንታይ ፅልኢ ይበዝሕ?
ኣብ መንጎ ኣቦታት ንምንታይ ጽልኢ ይበዝሕ? ምክንያቱ መንፈስ ቅዱስ እንተዘይሓዲርና እዩ። ካሊእ ምንም ምስጢር የብሉ። መንፈስ ቅዱስ ዝሓደሮ ሰብ ግን ዕጉስ፣ የዋህ፣ ትሑት፣ ኣፍቃሪ እዩ። እዚ እዩ ናይ መንፈስ ቅዱስ መግለፂ። ናይ ኣቦና ቅዱስ ያሬድ እውን ክንርኢ ከለና እዚ እዩ ማለት እዩ እሞ ቤተ ክርስቲያን ብሓቂ ኣዴና ብዙሕ ሃብቲ ዝሃበትና ዝዓደለትና እያ። ንዓና እውን ንሃዋርያት ከም ዝዓደለት ማለት እዩ። ሎሚ ግን ኣብ ቅድሚ ዝኣመነን ዘይኣመነን ብብዙሕ መንገዲ ከም ኣመንቲ ከም ክርስቲያን ነጋልፃ ኣለና። ከም ክርስቶስ እውን ዕርቃኑ ከም ዝተሰቐለ ቤተ ክርስቲያን ብዓይን ብኣኹምን ከምኡ ኣብ ሽግር ኣብ መከራ ኣላ። እግዚኣብሔር ንጹህ ቅዱስ ብሩኽ ኣምላኽ ስለ ዝኾነ ኣብ ፀርፍን ኣብ ዓመፅን ኣብ ተንኮልን ኣብ ሽንገላን ማእኸል ኣይርከብን እዩ። መንፈስ ቅዱስ እውን ኣብዚ ኣይርከብን እዩ። እግዚኣብሔር እውን ብትዕቢት ብፀርፊ ኣይኸብርን እዩ። ፍቅሪ ዘይብሉ ኣገልግሎት እውን ምሕረት ኣይውህብን እዩ። መቕሰፍቲ እዩ ዘምፅእ። መስዋዕቲ ይኹን ጸሎት ይኹን ፍቅሪ እንተዘይብልናሲ እግዚኣብሔር ክኸብር ኣይክእልን። ስለዚ ኣሕዋት ኣሓት ኣቦታት ኣዴታት ኩልኹም ኣብዚ ዘለና ኣብዚ ተኣኪብና ዘለና ነዚ ናይ ሕብረት ማኣዲ ቅዱስ ቁርባን ዝበላዕና ዝሰተና ኩላትና ብሓደ ክርስቶስ ኣሚንና ከም ተኣከብና ኩሉ እግዚአብሔር መንፈስ ቅዱስ ኣብ ኢየሩሳሌም ሰማያዊት እውን ብሕብረት ይኣክበና። ስለዚ እግዚአብሔር መንፈስ ቅዱስ ንክልውጠና ልቦናና ክነዳሉ ኣለና። ከም ሊድያ ልቦናና ክንኸፍት ኣለና። እግዚአብሔር ኩሉ ግዜ ልቦናና የንኳሕኩሕ ዘሎ እግዚአብሔር ንሕና ንዓፀናዮ እምበር። ስለዚ ናይ ፀገምና ኩሉ ኣብ ሃገርና ዘሎ ኣብ ህይወትና ዘሎ ኣብ ቤተ ክርስቲያንና ዘሎ ፀገም ናይ ኩሉ መፍትሒና ቀላል ትመስል ነገር ግን ፍቅሪ እያ። ናይ ፀገምና ኩሉ ርእሲ ምልዋጥ እዩ። እንተዘይተለዊጥና እዩ ፀገምና ማለት እዩ። ቅዱስ መጽሐፍ ቤተ ክርስቲያንና ሲ እንኳዕ ሓውና ክንጸልእ ሲ ጸላኢና እውን ክንፈት እንድያ ትምህረና ኣይኮነ እንዴ? ሞ ጸላኢኻ ጸላእ ዝብል ደኣ እዚ እኮ መንፈሳዊ ኣይኮነ። ሰብ ንክፈትየና ኢልናኸ ብሓቂ ኣስተውዕሉ እሞ ዓለም ኩሉ እንተፈትይኩም ሲ ምስ ኩሉ ዶ ትነብሩ ትኽእሉ ዶ? መልሱለይ እዚኣ ናይ መወዳእታ እያ። ሕዚ ዓለም ኩሉ ብምሉእ ፈትየኩም ሚልዮንስ ትነብሩ ትኽእሉ ዶ? ምስ ክንደይ ሰባት ኢኹም ትነብሩ? ምስ ክንደይ ትነብሩ? ምስ ውሕዳት ኢና ንነብር ኣይኮነን ድዩ? ኩሉ ስለ ዝፈትየካ እኮ ምሳኻ ኩሉ ኣይነብርን ኣይናብረካን እውን መሰረት ዓለም ኸ ንሓቂ ኢሉ እንድሕር ፀሊእኩም ኩሉ እንድሕር ፀሊእኩም ኸ ምስ ኩሉ ሚልዮን ዲኹም ትቕመጡ እንታይ ይገብረልኩም? ውሕዳት ዝፈትኹም እንተሃልዩ ምሳቶም ኢኹም ትነብሩ እኮ ምስ ኩሉ ሚልዮን ዝፀለአኩም ኣይትነብሩ እሞ እግዚአብሔር ኣምላክ ዝተሃወኸ ልቦናና ሰላም ብምስኣን ዝተሃወኸ ህዝብና ሰላም ብምስኣን ዝተሃወኸ ልቦናና ብቤተሰብ ብጭንቀት ብሽግር ብመከራ ብሕማም ሰላም ብምስኣን ፍቅሪ ብምስኣን ተረበሸ ልቦናና እግዚአብሔር መንፈስ ቅዱስ ከምቲ ንሐዋርያት ካብ ጥርጣሬ ካብ ህፀፅ ናብ ሙሉእነት ዝለወጦም ከምቲ ፍርሓት ዝነበሩውን ጨካናት ዝገበሮም ኣንሕና እውን ንጽድቂ ክንጭክን ንሓቂ ክንጭክን ንፍቅሪ ክንጭክን ንመንፈሳዊ ስራሕቲ ክንጭክን ንቅዱስ ቁርባን ክንጭክን ጸላእትና ንምፍታው ንምቕራብ እውን ክንጭክን እግዚአብሔር መንፈስ ቅዱስ ልቦናና ብመንፈስ ቅዱስ ይቃንየልና። ወስብሐት ለእግዚአብሔር።